እዙይ ድምፅ ራዲዮ ኤረና እዩ። ዕለታዊ ዜና ሕብረት ኤሮጳ ንመንግስቲ ኤርትራ ናይ ባጀት ደገፍ ምግባሩ ዝነቀፍ ሓድሽ ጸብጻብ ቀሪቡ። ፓርላማ ኤሮጳዊ ሕብረት ብዕለት 23 ጥሪ ኣብ ዝወዓሎ ኣኼባ ሓያሎ ካብ ኣባላቱ ነቲ መንግስቲ ኤርትራ ብኣባላት ሃገራዊ ኣገልግሎት ከስርሑ ዝውጥኖ ዘሎ መስመር ጽርግያ ኤርትራ ኢትዮጵያ ዘለዎም ተቃውሞ ኣስሚዖም። ራፖርተር ናይቲ ፓርላማ ሚሸል ሪቫሲ ኣብ ዘቕረበቶ ጸብጻብ ሕብረት ኤሮጳ ነዚ ፋይናንሳዊ ሓገዝ እንተገይሩ ኣብ ኤርትራ ብዝካየድ ግዱድ ዕስክርና ብቐጥታ ይሳተፍ ከም ዘሎ ዘመልክት ክትብል ገሊጻ። ሓያሎ ኣባላት ፓርላማ ብወገኖም ሕብረት ኤሮጳ ንመንግስቲ ኤርትራ ዝልግሶ ሓገዝ ኣብ መጀመርያ ዝገለጾ መጠን ገንዘብን ድሒሩ ዝተገልጸ ምስጢርን ናይ 60 ሚልዮን ዩሮ ፍልልይ ስለ ዘለዎ ግልጽነት ዝጎደሎ ይኽብሉ ነቒፎም። በዚ መሰረት ከዓ ሕብረት ኤሮጳ ወይ እኹል ወይ ከዓ ግሉጽ ሓበሬታ ስለ ዘይሃበ እቲ ሓገዝ ደው ክብል ጸዊዖም። ፓርላማ ኤሮጳዊ ሕብረት ብተወሳኺ ኣባላት ሃገራዊ ኣገልግሎት ኣብ መንግስታዊ ትካላት ተመዲቦም ብዘይ ክፍሊት ይሰርሑ ምህላዎም ብዓብዪ ከዓ መንግስቲ ኤርትራ ንህዝቡ ንምቁፅጻር ይጥቀመሎም ከም ዘሎ እኹል መርትዖታት ዝቐረበሉ ስለ ዝኾነ እዚ ማለት ከዓ ምስ ኣህጉራዊ ሕግታት ዝጸረር ግዱድ ዕስክርናን ዘበናዊ ባርነትን የካይድ ከም ዘሎ ዘመልክት ኢሉ። ወደባት ኤርትራ ምስ ኢትዮጵያ ዘራኽብ መስመር ጽርግያ ንምህናጽ ሕብረት ኤሮጳ ንመንግስቲ ኤርትራ ተወሳኺ ናይ 95 ሚልዮን ዩሮ ሓገዝ ክህብ ከም ዝወሰነ ኣቐዲሙ ተገሊጹ እዩ። ኣብ ተመሳሳሊ ዜና ስዊዘርላንድ ንመንግስቲ ኤርትራ ትልግሶ ፋይናንሳዊ ሓገዝ ክትቅጽሎ ምዃና ተገሊጹ። ፈደራላዊ ጉዳያት ወጻኢ ስዊዘርላንድ ኣብ ኤርትራ ንሞያዊ ስልጠና ዝውዕል ናይ 3 ዓመታት ፕሮጀክት ንምምዋል ናይ 6 ሚልዮን ስዊስ ፍራንክ ሓገዝ ክህብ ከም ዝወሰነ ኣብዚ ሳልስቲ ኣብ ዘውፅኦ መግለፂ የመልክት። ስዊዘርላንድ ኣብ 3 ዓመት ዝሕደስ ልምዓታዊ ፕሮጀክታት ብፍላይ ከዓ ንመንስያት ሞያዊ ስልጠናታት ኣብ ምሃብ ዘተኮረ ምትሕብባር ምስ መንግስቲ ኤርትራ ክትገብር ምጽናሓ ይፍለጥ። ፌደራል መንግስቲ ስዊዘርላንድ በዚ በብእብረ ዝልግሶ ፋይናንሳዊ ሓገዝ ምስ መንግስቲ ኤርትራ ምትእምማን ዘለዎ ዝምድና ንምምስራት ብቢሉ ከዓ ፖለቲካዊ ርክብ ከካይድ መደባት ከም ዘለዎ ዝሕበር። ብመሰረት ዝወፅእ ዘሎ መግለፂ ኣብ ካርቱም ኣብ ዝርከብ ኤምባሲ ስዊዘርላንድ ሓደ ኣካል ክቐውም ንምብራቕ ኣፍሪቃ ብዓብዪ ከዓ ንኩነታት ኤርትራ ዝከታተል በዓል ስልጣን ክመዘዝ እቲ ፌደራላዊ መንግስቲ ኣብ ውሳኔ ከም ዝበጽሐ የመልክት። ነቲ ቅድሚ ሕጂ ብስዊዘርላንድ ዝተመወለ ሞያዊ ስልጠናታት መጽናዕቲ ዝገብር ጉጅለ ናብ ኤርትራ ምብጻሕ ከም ዘካየደ ዝሓበራ ማዕከናት ዜናታ ሃገር ብወገነን እቲ ጉጅለ ክሳብ ሕጂ በቲ ስልጠና ተረባሕቲ ዝኾኑ ልዕሊ 2,000 መንስያት እኳ እንተለዉ ስራሕ ናይ ምርካብ ዕድሎም ግና ከምቲ ትጽቢት ዝተገብረሉ ከም ዘይኮነን እኹል ሓበሬታ ከም ዘይረኸበን ገሊጸን። እንተኾነ መንግስቲ ስዊዘርላንድ ምስ መንግስቲ ኤርትራ ናብ ፖለቲካዊ ዘተዘእትዎ ሓደ ኣማራጺ ነቲ ስልጠና ምቕጻል እዩ ኢሉ እዩ ዝኣምን። ኣብዚ እዋን እዚ ገለ ሃገራት ኤሮጳ ነቲ ህልው ኩነታት ኤርትራ ፊት ንፊት ከይገጥማ ክብላ ጠንቂ ስደት ኤርትራውያን መንስያት ቁጠባውን ናይ ስራሕ ዕድል ዘይምርካብን እዩ ብምባል ምስ መንግስቲ ኤርትራ ክተሓባበራ ይረኣያየን። ኣብ ሱዳን ተኣውጁ ዘሎ ናይ ህፁፅ እዋን ሓደጋ ክናዋሕ ዝዝቲ ኣኼባ ብዘይፍረ ከም ዝተዛዘመ ካብቲ ሃገር ዝሰፈነዎ ዜና ኣመልኪቱ። ላዕለዋይ ቆንስል ሱዳን ጸጥታን ውሕስነትን ዜጋታት ንምርግጋጽ ብዝብል ዝኣወጆ ናይ ህፁፅ እዋን ሓደጋ ኣብዚ ወርሒ እዚዩ ከብቅዕ መደብ ነይሩ። ቀዳማይ ሚኒስተር ሱዳን ኣብቲ ሃገር ብሄር ዝመንቀልዩ ሓያሎ ግጭታት ይርአ ኣሎ ብምባል እዩ እቲ ናይ ህፁፅ እዋን ሓደጋ ክናዋሕ ዝጠልብ ዘሎ። እንተኾነ ደገፍቲ ስርዓት አልበሽር ነበር ዝርከብዎም ሓያሎ ተቃወምቲ ወገናት ኣብ ሱዳን ንሓደጋ ዘቃልዕ ዝኾነ ስጋኣት የለን ብምባል ንምንዋሕቲ ናይ ህፁፅ እዋን ሓደጋ ይቃወሙ ኣለዉ። ወሃብ ቃል ላዕለዋይ ቆንስል ሱዳን መሐመድ አልፋኪ ሱለይማን ኣብ ዝሃቦ መግለፂ እቲ ዋዕላ ኣብ ውሳኔ ክበጽሕ ስለ ዘይከኣለ ኣብ ወንበርቲ ቆንስል ዓብድልፋታሕ አልቡርሃን ምስ ቀዳማይ ሚኒስተር ሓምዶክ ክዘራረብሉ ምዃኖም ሓቢሩ ኣሎ። ቆንስል ሱዳን ኣብ ወርሒ ጥቅምቲ ናይ 2019 እዩ ነቲ ናይ ህፁፅ እዋን ሓደጋ ን3 ወርሒ ኣናዊሕዎ። ክቡራት ሰማዕትና ዜና ኣብዚ ተዛዚሙ ኣሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ምክትታልኩም ክትቅጽሉ ብኽብሪ ንዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።